ደጊምና ሰላም ክቡራት ተኸታተልቲ፣ 6:30 ኮይኑ ኣሎ። ምሉእ ዜና ናባኹም ዘብሎ ኣሮን ኣንዳይ። ኣብ ንኡስ ዞባ ጎልጅ ዘራእቲ ኣብ ጽቡቕ ደረጃ ከም ዘሎ ተሓቢሩ። ህዝቢ ንኡስ ዞባ ናቕፋ ዝገበሮ ምክትታል ኣብ ምምካት ወራር ኣንበጣ ዓብዪ ግደ ከም ዝነበሮ ተሓቢሩ። ሓይሊ ኣየር ሩስያ ናብ ክሊ ኣየር ሃገሩ ከም ዝቐረባ ዝጠቐሰን ነፈርቲ ውግእ ኣሜሪካ ዓጊቱ ከም ዝመለሰ ሓቢሩ። ሚኒስትራት ጉዳያት ወጻኢ ሩስያን ኢራንን ኣብ ዝተፈላለዩ ጉዳያት ዘተኮረ ዘተ ኣካይዶም። ሓበሬታ። ኣብ ዞባ ጋሽ ባርካ ኣብ ዝርከብ መወሸቢ ማእከላት ትማሊ 24 መስከረም ብዝተገብረ ናይ ላቦራቶሪ መርመራታት ሓሙሽተ ዜጋታት ብኮሮና ቫይረስ ምልካፎም ተረጋጊጹ ኣሎ። እዞም ዜጋታት ሰለስተ ኣብ መወሸቢ ማእከል ምኩቲ፣ ክልተ ድማ ኣብ መወሸቢ ማእከል ኣዲባራ ተዓቒቦም ጸኒሖም። ብብንኦም ድማ ኣብ ዝሓለፈ ቀረባ ሳምንታት ብፍኑው ካብ ሱዳን ዝተመልሱ ምዃኖም ተፈሊጡ ኣሎ። እዚ ከምዚ ኢሉ እንከሎ፣ እቲ ቫይረስ ተረኺብዎም ኣብ ሆስፒታላት ዞባ ጋሽ ባርካ ተዓቒቦም ሕክምናዊ ክንክን ክግበረሎም ዝጸንሑ 21 ዜጋታት ሓውዮም ነናብ ቤቶም ተፋንዮም ኣለዉ። በዚ መሰረት ኣብ ኤርትራ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 369 በጺሑ ኣሎ። 330 ካብዚኦም ብዝተገብረሎም ሕክምናዊ ክንክን ሓውዮም ካብ ሆስፒታል ክፋነዉ ከለዉ፣ 39 ድማ ኣብ ሆስፒታላት ተዓቒቦም ይርከቡ። ሚኒስትሪ ጥዕና፣ 24 መስከረም 2020። ብደረጃ ሃገር ብመልክዕ ክረምታዊ ሕርሻ ዝሰፍሐ መሬት ኣብ ዝለምዓሉ ንኡስ ዞባ ጎልጅ፣ ሎሚ ዘበን ክራማት ዝተዘርአ ኣእካልን ስምስምን ኣብ ጽቡቕ ደረጃ ከም ዝርከብ ቤት ጽሕፈት ሚኒስትሪ ሕርሻ ኣብቲ ንኡስ ዞባ ሓቢሩ። ሓላፊ እቲ ቤት ጽሕፈት ኣቶ ገብረህይወት በየነ ንኤረና ኣብ ዝሃቦ ሓበሬታ፣ ኣብዚ ዓመት እዚ ኣብቲ ንኡስ ዞባ ብጠቕላላ ኣስታት 95,000 ሄክታር ብመሰል ተጠቃምነትን ንግዳዊ ሕርሻን ከም ዝለምዐ፣ ካብ ፈለማ ወርሒ ነሓሰ ብዝወቕዐ ጽቡቕ መጠንን ዝርግሐን ዝነበሮ ዝናብ ድማ መብዛሕትኡ ኣብ ምምዓጉን ምውላድን ከም ዝበጽሐ ገሊጹ። እቲ ሕርሻ መብዛሕትኡ መሸላ ኮይኑ፣ ብውሑድ መጠን ድማ ብልቱግን ስምስምን ከም ዝርከቦ ዝጠቐሰ ኣቶ ገብረህይወት፣ ዝናብ ደንጉዩ ብምጅማሩ ናይ ስምስም ስፍሓት ካብ ናይ ዝሓለፈ ዓመት ከም ዝነከየ ብምሕባር፣ ኣብ ትስፉው መድረኽ ዝበጽሐ ዘራእቲ ከተኣማምን እንተኾይኑ፣ ብውሕዱ ክሳብ መወዳእታ ወርሒ መስከረም ማይ ክረክብ ከም ዘለዎ ኣብሪሁ። ሎም ዘበን ክራማት ኣብ እዋነን ዝመጻ ትራክተራት መንግስቲ ምስተን ናይ ግሊ ተወሃሂደን ብርትዓዊ ክፍሊት ኣብ ሓጺር እዋን ኣድማዒ ናይ ማሕረስ ንጥፈታት ምክያደን ምስቲ ኣቐዲሙ ዝተሳለጠ ናይ ነቕሊ ስራሕ ተደሚሩ ጥብ ዝበለት ማይ ንኽትስተ ስለ ዝሓገዘ ኣብ ምዕባለ ዘራእቲ ዓብዪ ኣስተዋጽኦ ከም ዝገበረ ኣቶ ገብረህይወት ብተወሳኺ ሓቢሩ። እዚ ከምዚ ኢሉ እንከሎ፣ ዘድሊ መድሃኒታት ጸረ ጻህያይን ባልዕን ተቐሪቡ ብምህላዉ፣ ካብ ባልዕ ዘሰክፍ ኩነታት ከም ዘየለ እቲ ዝተረኽበ ሓበሬታ የነጽር። ህዝቢ ንኡስ ዞባ ናቕፋ ካብ ዞባ ዓንሰባ ብንኡስ ዞባ ኣፍዓበትን ናሮን ኣቢሉ ናብቲ ንኡስ ዞባ ንዝኣተወ ዕስለ ኣንበጣ ዝገበሮ ምክትታል ኣብ ምምካቱ ዓብዪ ግደ ከም ዝነበሮ ተሓቢሩ። ሓላፊ ቤት ጽሕፈት ሚኒስትሪ ሕርሻ ኣብ ንኡስ ዞባ ናቕፋ ኣቶ መሓመድ ሳልሕ መሓመድ ዓሊ ንኤረና ኣብ ዝሃቦ ሓበሬታ፣ ኣቐዲሙ ብቑዕ ቅድመ ምድላዋት ተገይሩ ስለ ዝጸንሐ፣ ሞያውያን ሕርሻ ምስ ምምሕዳር ህዝብን ኣባላት ህዝባዊ ሰራዊትን ተወሃሂዶም ብዘካየድዎ ናይ ምቁጽጻር ስራሕ፣ እቲ ዕስለ ኣንበጣ ኣብ ዘራእቲ ይኹን ሃብቲ ገረብን መጋሃጫን ሃስያ ከየውረደ ብኣጋ ከም ዝጠፍአ ገሊጹ። ኣመሓዳሪ ንኡስ ዞባ ናቕፋ ኣቶ ያዕቆብ እድሪስ ብወገኑ፣ ምስ ንኡስ ዞባ ናቕፋ ኣብ ዝዳወባ ንኡሳ ዞባታት ተርእዮ ኣንበጣ ገና ፈጺሙ ስለ ዘይጠፍአ፣ ቀጻሊ ምክትታል ይግበር ከም ዘሎ ኣብሪሁ። ኣብ ንኡስ ዞባ ናቕፋ ዕስለ ኣንበጣ ኣብ ምምሕዳራት ከባቢ እንድላል፣ ማሬት፣ መዓት፣ ኣበሎ፣ በያንን ሓራስ ሓርማዝን ተራእዩ ከም ዝነበረ ይፍለጥ። እዚ ድምጺ ሓፋሽ ኤርትራ እዩ። ዜና ወጻኢ። ሓይሊ ኣየር ሩስያ ኣብ 23 መስከረም ናብ ክሊ ኣየር ሃገሩ ከም ዝቐረባ ንዝጠቐሰን ክልተ ነፈርቲ ውግእ ኣሜሪካ ዓጊቱ ከም ዝመለሰ ሓቢሩ። እቲ ኣብ ከባቢ ክሊ ኣየር ጸሊም ባሕሪ ዝተወስደ ስጉምቲ ውሑስ ምንባሩ ዝጠቐሰ እቲ ሚኒስትሪ፣ ኣሜሪካ ኣብቲ ከባቢ ትገብሮ ንዘላ ተደጋጋሚ በረራታት ኮኒኑ። ሩስያ ኣብ ዝሓለፈ ወርሒ ነሓሰ እውን ኣብ ክሊ ኣየራ ከም ዝቐርባ ንዝገለጸተን ነፈርቲ ኣሜሪካ ኣኳሊማ ከም ዝመለሰት ምሕባራ ይዝከር። ሚኒስትር ምክልኻል ሩስያ ነፈርቲ ኪዳን ሰሜን ኣትላንቲክ ኔቶ ኣብ ምዕራባዊ ክሊ ኣየር ሃገሩ ተኽታኺ ዝኾነ በረራታት ከም ዘካይዳ ክኸስስ ጸኒሑ እዩ። ሚኒስተር ጉዳያት ወጻኢ ኢራን መሓመድ ጃቫድ ዛሪፍ፣ ሩስያን ቻይናን ኒክለሳዊ ስምምዕ ኢራን ንምውሓስ ንዘካየደኦ ዘለዋ ጻዕሪ መጒሱ። እቲ ኢራናዊ ሚኒስተር ትማሊ 24 መስከረም ኣብ ከተማ ሞስኮ ምስ ሩስያዊ መዘንኡ ሰርጌ ላቭሮቭ ኣብ ዘካየዶ ርክብ እዩ መጎሱ ገሊጹ። ሩስያን ቻይናን እገዳታት ኢራን ክለዓል ከቕርብኦ ዝጸንሓ ተደጋጋሚ ጻውዒት ኣገዳስነቱ ዕዙዝ ምንባሩ ዝገለጸ ሚኒስተር ዛሪፍ፣ እቲ ጻዕሪ ክቕጽል ጸዊዑ ኣሎ። ኣሜሪካ ኣብ 2015 ካብ ዝተበጽሐ ኒክለሳዊ ስምምዕ ኢራን ድሕሪ ምስሓባ፣ ኣብ ልዕሊ እታ ሃገር ተደጋጋሚ እገዳታት ከተጽድቕ ከም ዝጸንሐት ይግለጽ። ብዘይካዚ ኣሜሪካ ድሕሪ እቲ ስምምዕ ዝተላዕለ እገዳታት ኢራን ደጊሙ ክጸንዕ በይናዊ ስጉምቲ ብምውሳድ ከም ዝኣወጀት ይፍለጥ። እቲ ውሳኔ ካብ ማሕበረሰብ ዓለም ተቃውሞ ይገጥሞ ከም ዘሎ እዩ ዝጥቀስ። እዚ ከምዚ ኢሉ እንከሎ፣ ሚኒስተራት ጉዳያት ወጻኢ ሩስያን ኢራንን ኣብ ምድንፋዕ ዲፕሎማስያውን ቁጠባውን ዝምድናታት ሃገራቶም ኣተኲሮም ከም እተዘራረቡ ማዕከናት ዜና ኣቃሊሐን። ክልቲኦም ሚኒስተራት ኣብ ጉዳይ ዞባ ማእከላይ ምብራቕ ከምኡ እውን ጉዳይ ኣፍጋኒስታን እውን ከም ዝዘተዩ እተን ማዕከናት ብተወሳኺ ኣፍሊጠን። ዜና ንምዝዛም ኣርእስታቱ። ኣብ ንኡስ ዞባ ጎልጅ ዘራእቲ ኣብ ጽቡቕ ደረጃ ከም ዘሎ ተሓቢሩ። ህዝቢ ንኡስ ዞባ ናቕፋ ዝገበሮ ምክትታል ኣብ ምምካት ወራር ኣንበጣ ዓቢ ግደ ከም ዝነበሮ ተሓቢሩ። ሓይሊ ኣየር ሩስያ ኣብ ክሊ ኣየር ሃገሩ ከም ዝቐረባ ዝጠቐሰን ነፈርቲ ውግእ ኣሜሪካ ዓጊቱ ከም ዝመለሳ ሓቢሩ። ሚኒስተራት ጉዳያት ወጻኢ ሩስያን ኢራንን ኣብ ዝተፈላለየ ጉዳያት ዘተኮረ ዘተ ኣካይዶም። ዜና ተፈጺሙ።